ኩብራት ተዓዘብትና ትሕሶታትና ዳርጋ ናብ ምዛመግ ፅኢ ዝኸይድ ዘሎ ከምዝ ተኸታተልናዮ ተኸታታሊት ፊልም ጣብ ዝኽሪ ዘመን ዝሓለፈ ሰንበት ተዛዚማ ሎሚ ድማ ርእቶታት ህዝቢ ኣብዛ ፊልም ሒዝናልኩም ቀሪብና ኣሎና ንምክትታልኩም ብክብሪ ንዕድም። ርእቶታት ህዝቢ ኣብ ተኸታታሊት ፊልም ንጣብ ዝኽሪ ዘመን ተኸታተልቲ ፊልምታት ኣብዚ እዋን እዚ ኣብ መራኸቢ ብዙሓን ህቡባት ኮይኖም ምህላዎም ዘረጋግፅዎ ሓቅታት እንተሎ ቁፅሪ ተዓዘብቶም እዮም። ሎሚ ተኸታተልቲ ፊልምታት ዘይዕዘብ ኣለኹ ትብል ዘድፍር ኣይኮነን። ኣገልግሎት ቴሌቭዥን ኤርትራ ተኸታተልቲ ፊልምታት ክፍኑ ካብ ዝጅምር ነዊሕ ዓመታት ኣቕፂሩሎም። ኳና፣ ሓረግ፣ ሚለኑ፣ እተን መሓዙት፣ ፀፀር፣ ሻከት ወዘተ ኣብ ኣእምሮ ነፍሲ ወከፍ ተዓዛባይ ዘለዋየን። ካብ ተሓሳስ 2017 ጀሚሩ ድማ ኣብ መደብ ሞዛይክ ብሚኒስትሪ ምክልኻል ዝተዳለወት ንኣስታት ሓደ ዓመትን 3 ወርሕን ማለት 67 ሰሙናት ዝተፈነወት ተኸታታሊት ፊልም ንጣብ ዝኽሪ ዘመን ዝሓለፈ ሰሙን ተዛዚማ ኣላ። ኣብዚ ናይ ሎም መደብና እምበኣር ንርእቶ ተኸታተልቲ ኣብታ ፊልም ዘተኮረ ኣቕሪብና ኣለና። ካብ ዞባታት ማእከል፣ ጋሽባርካ፣ ኣንሰባ፣ ሰሜናዊ ቀይሕ ባሕርን ደቡብን ዝመፀ ርእቶታት እዩ። ኣብ ኩሉ ዞባታት ንዝርከቡ ወከልቲ ኣገልግሎት ዜና ንዝገበሩልና ምትሕባር ድማ ንምስግን። ዋሽዋሽ ደላላ ንስቲ ኣትጓል እዛ መልሓስኪ ኣብ ደይ ትፈልጢ ዓዘቕቲ ክትእትወክ እያ። ግደፊ ግደፍ እብለክሎ ዋይ ጓል ገረመድህ ዝፈርሖ ድ መሲልካ ፊልም ኮ ብጣዕሚ ፅቡቅ ዋ ሓንቲ ዝወፀ የብላን ቅርብ ግን ኣብቲ ናይ ዝፋን ነበረ ገፀ ባህርያት ቅድሚ ኣብቲ ተቐልዓ መውላዳ ገረመለስ ቅርብ ናብ ቆልዓ ገፁ ዝዛዘየ ኮይኑ እቲ ጠበያ ምስ ተወለ ትገብሮ ኦቨር ኣክት ገለ መለስ ቅርብ ናብ ቆልዓ ገፃ ከይዳ ሃራስ እዎ ኣብቲ ናይ ፍቕሪ ግዜ ነበረ ማለት እዩ ቅድሚ ቆልዓ መውላዱ። ካልእ ግን ብሓፈሻ ፅቡቅ እዎ ኣነስ ተላቢሰሚዮም ዝብል ተሽሚ ዘለኒ ብል ከዓ ዝተዋህቦስ ኣምፀሚዮም ሓያል ዝብላ ኣዲኣን ዝስፋን ኮይና ተዋስኣ ነበረት ኩሉ እቲ ትገብሮ ነበረት እቲ ተዋህበቶ ካራክተር ሲ ልክ ኣምፅያቶ ምሻሎ ከም ድራማ መጠንሲ ልክዕ ከምቲ ንታሪክ እንዲያ ትገልፅ ንዝሓለፈ ታሪክ ኤርትራ እንዲያ ትገልፅ ግን ፍሉይ ዘብላ ነገር ከም ካልኦት ከምዚ ነቲ ታሪክ ጥራይ ወይ ነቲ ናይ ሰማዕታት ጥራሕ ዘይኮነ ትሽፍን ወላ ማዕርክ እንደይ ስድራ ቤት እውን ይበታተኑ ከም ዝነበሩ ኣቦን ኣደን ውሉድን ማዕርክ እንደይ ፋሕፋሕ ይብሉ ከም ዝነበሩ ከማ ትገልፅ እያ ማለት እንደ ንዓይ እኹል ነይርዋ ይብል ማለት ፅቡቅ ተገሊፃ ምሻሎ ካብ መጀመርታ ክሳብ እዛ ሕጂ ዘላታ ሲ ኣብ መንጎ መንጎ ቁሩብ ኣብዚ ናይ መወዳእታ ማለት እዩ እቲ ታሪክ ሲ ኣብቲ መወዳእታስ ናብቲ ሓንቲ ስድራ ጥራይ ምግባሮም ቁሩብ ክስታይ ኮይና ምሻሎ እቶም ሓደ ክልተ ተሪፎም ዝነበሩ ካብቲ ሓፋሽ ውድብ ሲ ክመፁ ነይርዎም ባህሊ እየ ማለት መጀመርያ ስታይ እንድዩ ሕጂ ንኣብነሲ ከምዚ ዓይነት ፊልምታት ኣብቲ ሃገር ነቲ ንእሽተ ወለዶ ብፍላይ ከመይ ነይሩ ትቃልሲ ከመይ ትቃልሲ ናይ ኤርትራ ሲ ብከመይ ይካየድ ነይሩ ንምፍላጥ ፅቡቕ እዩ ማለት እዩ። ስለዚ ኣነ ነዛ ፊልም እዚኣ ሲ ኣብ ሰለስተ መድረኻት ስታይ ድብላ ማለት እዩ ኣብ ሰለስተ መድረኻት ሲ ምራእኽዋ በትናተይ ሰለስተ ዓይነት ተርእያ ተርእካ ታ ፊልሚ ምክንያቱ እቲ ቀዳማይ እቲ ኣብ ውሽጢ ፀላኢ ዝግበር ዝነበረ ቃልሲ ህዝቢ ኤርትራ የርእካ ማለት እዩ እቲ ፊልም በቲ ሓደ ማለት እዩ በቲ ሓደ ከዓ እቲ ዕጥቂ ዓጢቁ ኣብ በረኻ ዝካየድ ዝነበረ ኩናት ከዓ የርእካ እንደገና ከም ሳልሳይ ከዓ እቲ ኣብቲ ቃልሲ ነይሩ ዝኣተወ ተጋዳላይ እቲ ድሕሪ ናፅነት ሂወት ናይ ተጋዳላይ ከዓኒ ኣብቲ ህዝቢ ተሓዊሱ ኣብቲ ከተማ ምስ መፀ ወይ ነቲ ከሲርዎ ዝነበረ ትምህርቲ ገሊኡ ክመሃር ገሊኡ ስታይ ክገብር ሲ ተንፀባርቀልካ ማለት እዩ እቲ ሓፈሻዊታ ፊልሚ ክሪአ ከሎ ከዓኒ ኣነ ሕጂ ከም ፊልሚ ዝሰሓበትኒ እዚ ብፍላይ ኣብቲ ቀዳማይ ደረጃ ብፍላይ ኣብቲ ህዝቢ ኣብ ውሽጢ ፀላእ ኮይኖም ሓፋሽ ውድባት ዝገብርዎ ዝነበሩ እንታይ ካ ትብሎ ኣብቲ ፋብሪካ ኮይኖም ማለት
እቲ ውዳበ ኣብኡ ነበረ ስደስ ብለካ እቲ ተወፋይነት ናይቲ ኣብኡ ዝነበረ ናይተን ሓፋሽ ውድባት እቲ ኣብኡ ኮይኑ ዝቃለስ ዝነበረ ሓፋሽ ውድብ ደስ ብለካ እቲ ይስሕበካ ክትሪኦ ከለካ ሕጂ መዓስ ትመፅእ ኢልና ስንህወክ ነርና ማለት እዩ እቲ እንታካ ትብሎ ነናሕተን ዘን ሰለስተ መድረክ ትበል ካ ሕጂ ኣነ ክሪአን ከለኹ ነናሕተን ነንእሽተይ ጉድለት ኣለዎን በቲ ንሕና ተዓዘብናዮ ማለት እዩ ነንእሽተይ ጉድለት ሲ ኣለዎ ትብሎ ንኣብነት ኣብቲ ፋብሪካ ሕጂ ኣብተን ሓፋሽ ውድባት ወይ ተወዲበን ስራሓ ነበራ ኣዋልድ ክትሪአን ከለካ ሕጂ ከም በዓዛ ዘውዲ ሕጂ ሲ ዘውዲ ሕጂ ብትትካል ሓንሳብ ስኡ ተዓፅያ ዳርጋ ንብዙሕ ሰዓታት ዝገበረት ኩሉ ነቲ ፋብሪካ ፀላኢ ሒዝዎኡ ከም ዘላ ተፈሊጣ ሲ ከምዚ ዝተጋነነ ፊልሚ ኮይኑ ይረአየ ካብቲ ኣብኡ ከላ ሲ ሓንሳብ ሳንዱቅ ድመስል ነገር ተኣት ንሓንሳብ ፊስቶ እንዳኣተወት ሳቶም በዝጎነ እናሓለፉ ሲ ቁሩብ ዋላ እኳ ስታይ ይኹን እምበሪ ዋላእቲ ኣንጻርና ዝነበረ ፀላእ እኮ ስጋዕ ክንደይ ብርቱዕ ምዃኑ ስጋዕ ክንደይ ብርቱዕ ምዃኑ ኮ ውን እኮ ክትግለፅሲ ይኽእል ነይሩ ማለት እዩ ሕጂ ዘውዲ እዚ ኣብኡ ንብዙሕ ሰዓታት እያ ውዒላ ሓዲር ኣብቲ ፋብሪካ ማለት እንዳድለይዋ ወታደራት ኣብኡ ከለዉ ብድሕሪኦም ተጠውያ ኣብ ሳንዱቁን ኣብ ገለ መለ እንዳኣተወት እያ ስታይ ትገብር ነራ ተሽኩዖም ነራ ማለት እዩ ዘውዲ ስለዚ እዚ ኣብ ከምኡ ቁሩብ ከምዚ ምግብናናት ነይርዎ ዋላ እውን ኣብቲ ኣነ ሕጂ ቁሩብ ኣብቲ ቶም ሓለፍቲ ክእተሉ ከለዉ በዓል ደምሴ ንኣብነት ሕጂ ብቲ ቶም ሓለፍቲ እንዳሰተዩ ከለዉ ድቕተልዎ ቅትለት ዝተገብረሎም ዚ ኣብ ማእኸል ገዛ ከለዉ እዩ ብሓንሳእ ከለዎም ምስታይ ኮይኖም ማለት እዩ ዋርድያ ከለዎም ተኸቢቦም ከለዉ እዮም ተቐቲሎም ኣብ ማእኸል ገዛ ሲ ታርጌት ገርካዮም ብምልኦም ምስታይ ኮይኖም ማለት እዩ ስለዚ ሲ ዋላ እኳ እቲ ፀብለልትነት ኩሉ ግዜ ናይቲ ተጋዳላይ ናይቲ ስታይ እንተነበረ ሲ ኣብ ከምኡስ ቁሩብ ኣነ ከምዚ ተጋኒኑ ኮይኑ ተሰሚዐኒ ማለት ሲ ቁሩብ ማለት ሲ ንከምኡ ንክትገብር ንክትቀትል ሲ ክንደይ ብድሆታት እቶም ኣብኡ ኣብቲ ኣብ ውሽጢ ፀላእ ኮይኖም ዝሰርሑ ነበሩ ስጋዕ ክንደይ ከቢድ የሕልፉ ከም ዝነበረ እዩ ስታይ ድንገረና ኣብዚ ግን ቁሩብ ስታይ ኮይኑ ስምዓን ኣነ ብነፍሰይ ማለት እዩ ካል ከዓኒ ኣብቲ ናይ ወታደራዊ መዳይ ኣብኣብቲ ኩናት ገለ ዝግበረሉ ብቲ ኣንፀባራቂ ነቲ ናህና ወታደር ወይ ነቲ ናህና ተጋዳላይ ድመስል ሲ ቁሩብ ከምዚ ብፍላይ ኣብቲ ነዚ ዓይነት እዚ ተመክሮ ከመሓላልፍ ድኽእል ወላው ካቶም ተዋሳእቲ ንፉዓት እንተኾኑ ከንፀባርቕዎ ንኣሽቲ ቆሊዖም ከንፀባርቕዎ ዋላ እንተፈተኑ ሲ ቁሩብ ብፍላይ ኣብቲ ግዜ ኩነታት ክካየድ ከሎ ከምዚ ናይ ብሓንሳእ እጉድጉድ ናይ ምባል ብሓንሳእ ኮንካ ጉያ ሲኢልካ ጉያ ጥራይ ድበዝሖ ነይሩ ማለት እዩ ቲ ናይ ወታደራዊ ክትሪኦ ከለካ ስለዚ ሲ ተጋዳላይ ሲ ስልቲ ናይ ኩናት ነይርዎ ከመይ ገሪዮ ጥቅዕ ድዋሓደ መስዋእቲ ካብቲ ዝነበረ ፀላእ ኢና ሲ ድዋሓደ መስዋእቲ ከፊል ከዓ ኸ ኣብ ድኾነ ኩናት ትወፅእ ማለት እዩ ስለዚ ሲ ኣብቲ ኩናት ብሓንሳእ እጉድጉድጉድ ኢሎም ስታክገብሩ ትርኢ ብቲ ኣብቲ ግዜ ኩናት ዝግበረሉ ነበረ ማለት እዩ ስለዚ ሲ ኣብኡ ስልቲ ነርና ከመይ ጌርካ ትዋጋ ከመይ ጌርካ ንሓደ ክተጥቅዖ ቦታ ሲ ብኸመይ ስልቲ ጌርካ ተጥቅዕ ሲ ተጋዳላይ ተማሂርዎን ከምኡ ስለ ዝገበረ እዩ ከዓ ኣብቲ ዝበዝሕ እልፊ ደየብሉ ሰራዊት ኣብዚ ዝነበረ ስዒሩ ወፂኡ ማለት እዩ ስለዚ ውሑድ መስዋእቲ እናኸፈልካ ብሓንሳ ህዱድድድ እናበልካ ከምዚ ሲ ክትከይዳ ኣይትኽእልን ቁሩብ ኣብ ከምኡ እንደጋና ሓደ ሓደ ግዜስ እንዳተምሃሩ ከለዉ ኣብ ሓንቲ ርኢካያ ተኾንካ እንዳተምሃሩ ከለዉ ኣካዳሚ ሲ ደብዳብ ይድብደብ ተሸሸሸሸሸ እናበሎም ከሎ ነቲ ትምህርቲ ይቕፅልዎ ትርኢ ደብዳብ እኳ ይድብደብ ዘሎ ፀላ ሲ ደብዳብ እንድሕሪ ድብድብ ኣሎ ሲ ዋላ እውን ክወፍር ድደልዩ ዋላ ካልእ ክገብር ደልዩ ሲ ኣታካ በቦቶኦም ሒዞም ካብቲ ቡምባ እንድሕሪ ዓሊባቶም ኣብ ሓንቲ ቦታ ከለዉ ሲ ኩሎም እኳ እዮም እርብድ ክብሉ እቶም ወታሃደራት ማለት እዩ እቶም ወታሃደራት ኣካዳም እንዳተምሃሩ ከለዉ ሲ ደብዳብ ብፃዕቂ ይድብደብ ነይሩ ተሸሽ ኢሉ ይቐብሮም ነይሩ ተሓመድ ስለዚ ዚ ከምኡ እንዳደብደበ ክሎ ፀላዒ ኣታካ ፋሓኢሎም ሲ በቦቶኦም ክሕዙ ክኽእሉ ነይርዎም ሳቶም ሕጂ ኣነ ከም ጉለት ኮይና ተረዳእትኒ ማለት እዩ መሃሪት እያ ነራ ኣብ ተመክሮ ህዝቢ ኤርትራ እውን ተመስረተ ስለ ዝኾነ ናይ ብሓቂ መሃሪት ንወለዶታት እውን እንታይ እዩ ነይሩ ቲ ቃልሲ
كمي عينت توفاينيت يوم أهلي فوم أبو تاتنا يا تاتنا نزبل نولود عبي تاريخ هذا محل ألف مالاتي بون أدن كوينوم تقبيلوم زعبيو بفلاي بفلاي دماني ويزورو قنت نيب حق خدنا قايدة لي سقع مترشتا نتاقل أي قتفاني بمبالا قوال من مخانا كيف ولدكو أي فلتاني بمبالا بمستر محازا ولادي لا كاب معري يماني رئا زعبيتا زيادة نعا خمس قنايدة لي بدحريقو وين نتا تقبيلو أطو دبساي وين زمن وينكم عينت أقتحزا متحازم نبحق خد نقوم دالي سلازي فيلم الزمن نبحق تصبق تيادة لا تحلو تزن بركونة تاسقالي صميم سلازي يد نقوم من البعض كان فيلم نجيرو خوين خيل زي كبحر كيفخ بهالك على زي انت زي لو كم زعينة طريقتات بوزحيو مجزات زومصو مجزات زومصو بوزحيو سبسي دا عدتو ودق والعاي يدربك والعا ودق عدت قتل كم زين دبلت مجزات حليفي سلاز الزنا بركوناتاتيو نزي تمر عين دار زلمن دلودي كمي مخان فتيرخي صحاي فلطه مزيت فتي تراكمكس سلامتاي مزومكم تمر عم دارك زار بدلقي داسكي ابا بخي ولاد كخر ادلي انت زفان قالي نطاب زخر زبن سحابن مساتن اب حزبي نبع علي وين كاتلا سلزن وركو بطعمي مهاريتن هناصيتن كمخانا اب زفانن اب تولن زنبري اكايدان أجمع مرانكا مش أرشا مجمرة أبغر لاوي هوت نيرامو خلاص إذا رجعها دحرقن ده وانكا إتي صناعة كالين وليدهم ناولادهم تعيش بهالكم زبلو جاء أنا هنات إتن مهاريتن أب بعد جب بعد بيران حيز نبرة ولا جب بخوينو زعته وين إتي أكايدا نايجدلي بصناعة بخالين بخالين مهارية هناتي تكون مخانا تسمعني ولا هناتي تها نمسا ولده بتعمل تناجد لنا بره تمر كونا تسمعتنا أبدي ساعات نغي تحلف كابروحنا بره جيشنا بره نذا فيلم زي كاتها تليلو ولا عيون عبي شماغلهون بتعمي أبدي أذن بره تعيد بهالحررته بس أمها بمكتتال هنات إيتن تسمعيتن كوي ناس لازم نبرت بتعمي بتعمي أب ساعتها سبع عقبون ويك أخالين هرفان غيره بس أمها كهتلان غيره زيادة أب زفان زلو في مسي كندي يوم سلطان كندي تمرتني ناتم هيرن إذا قل عبي تمرتني أنا نفسنا دكنا تأكزي ساعة تأكل كلها بقية نخدنا جزانا حدارنا نجديفنا نكاتا تلانيرنا أزي أقول مساريت مسدك أنا سأقول شنو لها فرق يزي هذا أنا عادي بناي لي تجيرنا تصنع أربعة مسدرة دك أي كري نك سرعنا بس إحنا زلنا زي أسمع عبيته مسوت أي زلام وزبال الرمة صبوتني راح دمنا لكم قال أخو مسات زمست أنت واسع أيوة قاعد زمست أني فيلم زعلي زبر سمن حركوني فاني زفان طعم مسكتني سكاب مود على مالتي ها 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 طعم نكاتات لانينا ازي كل سبب طعمي الفطا فلي تا ساعات تاكل كلا سنبت بحنقو طينا نصبيا مع ساعات مت زفان طولن دبلون ورقه مجمرتا كافتي اجاما مرا زعباني هاجر جميرا اندغنا تفقرهم كفال علي خلهم بحنقو تا زفان كام ميدام ساعات تصبيا خلا ساندا تصبيا خلا اندغنا تول ابا اديس ابا خيدو يتبني يرو دحر خنديجين تسفا قريص وحلوات ثلاث ساعات ومرعوله عزي بقى كل سبب تسفا يكسبه
ኣብዚ ሰንበት ሰብ ኣይትረክብኒ ኢኻ ካብ ሰዓት ሰለስተ እኒኦ ፅውፅው እዩ ዝብል ምስ ደቅና ምስ ስድራና ብምሉና ተስፋ ጌርና ኢና ንፅበ ኣንቆ ንብል ችው ትከይድ ከለካ ብጣዕሚ ንሓርቕ ኣብ ዝመፅእ ደሎ ስጋ ብምሸት ንከታተል ማለት እዩ ዋላለይቲ ይኹን ንከታተላ ብጣዕሚ ኣዝያ ፅበትን መሳጢትን ማሃሪትን ፊልምያ ንጣብ ዝኽሪ ዘበን ተዘሐጉሰካ ታሪካዊትን ፍቕራዊትን ብምዃና ኣዝያ ናይ ሃገር ስሜት ገልፅ ህዝቢ ኤርትራስ ቅድሚ ቃልሲ ኣብቲ ኩነታት ኣብ ምግዛእት ከሎስ ከመይ ፅኑዑን ሓላይ ህዝቡን ከም ዝነበረ እንደገና እንዳድበሳይ ገነት ብዝያዳ ነታ ቆልዓ ተደርብያ ረኺባ ሓላፍነት ሒዛ ከም ውላዶም ገይሮም ክዕብዋ ከለዉ ማዕረ ውርሻ ከውርሽዋ ብጣዕሚ እዩ ኣዝዩ ዝምህር ንደቅና ነዚ ሕጂ ዘሎ ወለዶስ ከመይ ከም ዝመፀት ከመይ ኣማፃፀ ሃገር በቲ እንዳተፋቐሩ በቲ ንሃገሮም መስዋእቶም እዳሓለፉ እንደገና እቲ ቃልሲ ህዝቢ ኤርትራ ዝፅኑዕ ብምንባሩ ነዚ ሕጂ ዘሎ ወለዶ ታሪክ ንደቅና ከመይ ኢሉ ከም ዝሓለፈ ኩሉ ሽግር ቃልሲ ኩሉ ፅኑዕ ከም ዝነበረ እታ ሃገርና ውን ከመይ ኢላ ከም ትዕቀብ ከመይ ኢላ ከም ዝመፀት ኣማፃፃ ታሪክ ናይ ህዝቢ ኤርትራ ፍቕራዊ ናይ መንእሰይ ኤርትራ ንብሕጂ ዘሎ ወለዶ ውን ፅቡቕ ታሪክ በቃ ብጣዕሚ ዝሕጉሰካ እዩ ደቅናስ ኣዝዩ ዝሕጉሰካ ታሪኮም ፈሊጦም መንነቶም ቃልሶም ኣማፃፃ ኤርትራ ከመይ ምዃና ብፍቕርን ብኩናትን ዝመፀት ሃገር ምዃና ዝገልፅ ምዃኑ ብጣዕሚ ይሕጉሰካ ናይ ገነትካ ኣዝያ እንዳደበሳይካ ነታ ቆልዓተ ካናኺኖም እሞ ክትመውት ከላ ኣውሪሳ ካብ ውላዳ ከይፈለየ መንነታ ብዘየገድስ በታ ዘዕበየታ ፅቡቕ ብምግባራ ኣዝዩ ዝሕጉሰካ እዚ እቲ ናይ ኤርትራ ህዝቢ ዝገልፅ ብምዃኑ ኣብ ርእቶ ናይ ንጣብ ዝኽሪ ዘበን ከዓ ታሪክ ህዝቢ ኤርትራ ብዙሕ ኮይኑ ካብቲ ዝበዝሐ ታሪክና ግን ገለ ንጣብ ዝኽሪ ዘበን ብዙሕ ታሪክ ተፈፂሙ ግን ካብቲ ተፈፀመ እዛ ንጣብ ዝኽሪ ዘበን ትብል ፅቡቕ ትሕዝቶ ኣለዋ ብሓፈሽኡ ሂወት ገድሊ ህዝቢ ኤርትራ ኣብ ውሽጢ መግዛእቲ ከሎ ዘሕልፎ ነበረ መከራ ውላድ ካብ ወላዲኡ ከም ዝፍለ በዓልቲ ሓዳር ካብ ሓዳራ ከም ዝፍለ ብዓብኡ እውን ኣብቲ ካራትርያ ናይቶም ተዋሳእቲ እታ ቆልዓ ኮይና ተዋሳእ ባዕሉ ተወልደ ዝፋን ርግኣት ዳይሬክተር ኮይና ትስርሕ ዘላ ዘሎ ነገር ብጣዕሚ ፅቡቕ እዩ ፋይናል ግን ጌና ዘይተበርበረ ታሪክ ከም ዘለና እዩ ዝብል ሓፈሸ ግን ካብቲ ዝሓለፈ ታሪካት እዛ ሕጂ ተከታታሊ ፊልም ኣብ ሰሙን ኣርባዕተ ግዜ ስለ ተከታተላ እዚ በፂሓቱ ዘላ ደረጃ ከዓ ካብ ቆልዓ ስጋ ብዓብ ንእሸይ ካብ ንግሆ ተሓሊፍዎ ናይ ምሸት ምሸት ተሓሊፍዎ ዝመፅ ዘሎ ሰሙን ገይሩ እዩ ዝኸይድ ካብዚ ዝዓቢ ነገር ከም ዘለና እዞም ሕጂ ንወልዶም ዘለና ድዮም ዝዓብዩ ዘሎ መንእስያት ተመሓላላፊ ታሪክ ከይድ ኮይኑ ከም ዘሎ ካ እዩ ዘለ ስማዓሚ ትሕሰም ከዓ ህዝቢ ኤርትራ ዘጋጠሞ ሽግር ተኻፊሉ ከም ዝንበር ብዓብይታ ሰበይቲ ከዓ ጓሌይ ካብ ዝገዛ ኣይትወፅንያ ደውፅኻ ወይ ደውፅዋ ሰባት ስለ ዘሎ እቶሞ ምስኦም ተዛረ ምስ በለቶ ስለዚ ትሕሰም ናብራ ሂወት ብዓብኡ ነቲ ዋና ገዛ ኢሉ ክሓስ ፀንሐ በዓል ሃብቲ ብዓብኡ ነቲ ሃብቲ ምፅኢሉ ዘሎ ግን ኣብ መሬት ተቐቢሉ ዘሎ ሰብ ምዃኑ እውን ብዓብኡ ዘብልያ ዝኾነ ብዙሕ ናብ ዝኽርታት ስለ ዝኸይድሲ ኣብዚኣ ተኣኽለኒ እምበር ከም ፊልም ማለት እዩ ንጣብ ዝኽሪ ዘመን ሲ ኣዝያ መሳጢት ከምተን ካልኦት ፊልምታት ሲ ንዓይ ፍሉይ ነገር ክሳይ ዝረአ ኩላስ ኣብዚ ናይ ድሕሪ ናይ ሰላም ምዃኑ ግዜ ማለት እዩ ከም ፊልምስ ኣዝያ መሳጢት እያ ማለት እዩ ገላ ህይወት ገሊፃ ምስ ፍቕሪ ክሳይ ክትገብር ሲ ንህዝብስ ዓብዪ መልእኽቲ እያ ኣመሓላሊፋ ሰብሲ ክከታተላ ከሎ ከም ፊልም ሲ በቃ ሰከንዲ ከማን ክትሓልፈካ ኣይትለልኒኻ ማለት እዩ ከምዚ ዓይነት ስራሓት ከዓ ካብዚኣ ድበለፀት ማለት እዩ ክንርኢስ ብጣዕሚ ኢና ክሳይ ንገብር ማለት እዩ ናይ ንጣብ ዝኽሪ ዘበን ዘይፈለጥናዮ ታሪክ ናይ ገሊ ትምህረና እዛ ፊልም እዚኣ ንዓለ ኣገዳሲት ስለ ዝኾነ እንታይ ምኽርታት ሒዛትና መፅያ ኣብ ገሊ ዝነበረ ከመይ ኢሎም ከም ዝናበሩ ነበሩ ከመይ ኢሎም ከም ዝዋግኡ ነበሩ ትሕብረና ናይ ቀደም ሰባት ከመይ ኢሎም ሓሊፎምሞ ትገሊ ትሕብረና ንዕና ዝመሰጥትና ተኸታተልፊን ብጣዕሚ ጥዕንቲ እያ ከምኡውን ንዕና ንቆልዑ ምሂራትና ያ ከምኡውን ኣዘናግዐትና ንጣብ ዝኽሪ ዘመን መሃሪት እያ ንኣሽቱ ቆልዑ ከዓ ትዝሓለፈ ሽግርን
معرخ عندي كهزبي إرترا حبابيرو كم زنا بقال قال سيز كل شجر كم زحلفة مهاريت يا قال أنا جر كأني تصنعات سنة هزبي إرترا أبقال كدان حدار يخون أبس الساعة جنزب زي بقولون هزبو بجا كم زحلف بعد زا زمت تقول عحزاب بيت ما أسرتي من تتقول عيلة قالت ولن قال زفانن كتدحني لا بيت ما أسرت أتي أخذ زمته يوتهم كم زحلفوا تولون من أنت هاجروا زفانون كمو زو كل حليفهم كعني حدارين سنتي كبلو خاني زبي ارترا بجا خم زحلفوا نزهاجر مهاريتي أبو حقي تقف عتاتناي زحلفنا يخاء مهاريتي أنا ناقشتو كما هي رمت صنعات كولدهم كبحواتهم زحلفوا كم هارو خاني تعمي تدنق يا قبيدا هبس كزنا فوال عن مقدي فوال جايك ملث نرئسنا حاوم من خاص أبينا رئسنا سقاب تجدد أوف ونا بلنا كلا استقاق أمريس كايت حرقنا مهاريتن أزانا قايتن كوينا رخبه سدرا هدي كوني أو راسي تكون كبلا خيري مهنياتو اتقرسي بخمي جيرو مسيو بفلاي كوا اتفيلم ناب زماخل أبزنا سمانياتات كوتي اتفيلم حيلو جيرو كن كمي جيريو اتي قرسي حيلو تغادر كمي جيرو قال سنيرو كساب كندي شجرات حلف كم زنبره ويون من سات اريترا ابصورو من هوصو زغبرو زنبرو قال سن زغاتو نبر صغماتن ابتي مصاحب كتماتات كاب عدتات نابصورا ابتي تغادر زلو بوتات نمبصح امغدي زغاتو نور صغم كوم وين كدعت عبد مصلو اوان اتم كدعات يكونو من شاسرنا زغبرو نبرو شجرات أبتم سلاف نتمنسي أو مهاري تويكا لك نتي تنصبر كوينا رخيبها نتز نبر قاسي أبتي صوران يهون هتهزوز قبر نبر مصور ومتحقازن موفاين كساب أب كتماتات أتيخاز قبر نبر نحفداي سراحات زخول زي تنصبر أصلا نبرت هزبي إسراء كساب كنديت أقال شو خامي قيرو مريك أساس كمدا حلفي أزانا قعيتن مهاري تون كوينا رخيبها قال كاب حرب بيج الفاش شي ما خمس حبره نتاب زخر زمن قال خابتي زمانات تخايل قاسي كاب حرب بيج الفا اب محلاليفا قبل يدفر مسرح زباو غمبار وكا قاسي زباو غمبار لمحيال زكايز نبره ومخاني اب توشتي ابالات ناي تدرغ خوينوم بوشت اوشتي نتي زباو غمبار لمحيال زكايز نبره حيال طمطم حيال تساتفنت حيال مسواتي نطاب زخر زمن ام حلالي فيا حيال نايس كيلايكم كنكن بتنا عيد الراينس برخان دا رايكاس كتمار اني قال الكابتن زرا اخون وحدات كستاين قال ابزي اوداد نطاب زخر زمن انا زتعذبكون حزب حزب زبلون كبل ندحدلي حاده تي اوداد زمن سي دارغا بزح امنتن او دحر خلطع بزح عمد كاب قول عامي عبيوما عند توم سدرا زعبيوا اوف كورس بحدا بتوسنا يفرق ساعات بتفليم نريا مالتي بحدا فرق ساعات بربع ساعات قلتي فاخت امنا يتخلينا قن بزح امنتن او داد اسقل حدا كلتا كفالات انت توسخي بالسب عب هزبي بفلاي بهزبي كتما من دفرة أزيات أبلحتا زيت رفت في ليميا خمد عزبوز نوركو سب نعداقا نخبيت حندا بلا بتاس عاد كتبت حولا كيف توي نابزي فولتو قزا ويكا زي مكفولتو قزا معتو خفيتو يكاتات النيرو بحافشو نتقاب زخر زمن كمتن كالوت في المتات ناي تاريخ بيرترا لكا كمان أزيا هناسيتن مهاريتن تاريخ سنيدا قريفة يزبل مهران فلتاتن باتلا أكوينو لو مزام دكنا خالو أم قد في حوام كوينو قد يفهمون بر اتقدم قد منات النساب زعدنا مهرونا عبيتي لهم زمهرونا نخندا يسيب دي تقيم وزلو كم تواسعتي بتعم حيالات يوم مكرات قدايم سلزخونون طبق كتبل كيلا يبل بزعب عخاني نتحلوف تاريخنا نولدو تم حلالف سلزخونت كمين يروت مقزعتي انتاي تشوق انا نيرو ب ابته حزبي ايرترا انتاي تشلواي حدر نيرو تمغزاتي كمز ملخص نيرو او
ኩሉ ፅቡቅ እንኳ እተኾነ ግን ሙሉእ ፊልም ክትብሎ ገለገለ ጎደሎ እውን ይህልዎ እዩ ካብተን ዝተዓዘብኩን ኣብታ መርዓ ናይ መሓዛ ዝወሰደታ ዝፋን ኣብኡ እቲ ዳስ ተሸሊሙ ነይሩ ኣብቲ ግዜ ተስዓታት እንተኮይኑ ምሽላም ዝበሃል ኣይነበረን መስለኒ በቲ ናተይ ኣረእያ ካልእ ወገን ከዓ ኣብ ገለገለ ሽምደዳ ይመስል ነይሩ ንኣብነት ኣብ ናይ ዘውዲ ኣብ ናይ ጎሚዳ ሕጂ ኣብ ገለገለ ሽምደዳ ማራ ይበዝሕ ነይሩ እቲ ዘረባ ሽምደዳ መስል ነይሩ ካልእ እውን ዝፋን ሕጂ ንመርዓ ክሓታ ከሎ ኣቶ ደበሳይ ቁርብ እቲ ናይ ዝሓለፈ ምስ ተወልደ ዝሕለፈቶ ናይ ወዳ እቲ ናይ ጓላ ኩሉ ስክረኣያ ነይርዎ ናታስ ፅልዋ ክሕደረላ ነይርዎ ክትንክፋ ነይርዎ ኣብኡ ቁርብ ጉድለት ነይርዎ እዩ ሕጂ እቲ ቀንዲ ክሳያ ቁርብ ኣነ ክሳይ ዝብላ ኣብቲ ናይ ኩናት ኳ እትግቡእን እቲ ዝነበረን እንተኾነ ቁርብ ንህፃናት ግን ትሰክብ ኮይና ረኪብያ ምክንያቱ ተክስስ ኣዝዩ ይበዝሕ ነይሩ እቲ ኩናት ሕጂ ቁርብ ነቲኦም ትሕቲ ዕድመ ዘለዎ ህፃናት ቁርብ ኣብኣ ትሰክፈካ እቲወዳድቃ እትገለገለ ቁርብ እተደነበረ ንዓብ ርክዕ ትገልፅ እያ ንኣሽቲ ግን ኣናእሽ ማ ዝበዝሒ ድማ ተኸታተልቲ ናይዚ ተኸታታሊ ፊልም ህፃናት እዮም ሕጂ ቁርብ ኣብቲ ኩናት ስክፍታ ቁርብ ነርና ማዕረ ዓይኖም ዕመት ነብለሎም ግዜ ነይሩ ኣይጠሙቱ ንብለሎም ግዜ ነይሩ ምክንያቱ ይስክሑ ከምዚ ሕጂ ቁርብ ኣብኡ ቁርብ ኣስኪፍኒ ነይሩ ካልእ ግን ንዓብይ ግን ፅቡቅ መሃርቲ ማዕር ክንደይ ብልፃት ከም ዝሓለፉ ድሕሪ ብዙሕ ነገር ድማ ዓወት ከም ዘይተርፍ ድሕሪ ብዙሕ ከርተትን ድሕሪ ብዙሕ ቃልስን ዓወት ህዝቢ ኤርትራ ከም ዘምፀ ትገልፅ እያ ነራ ተዋሳእቲ ዝፋን ብልጫ ነይርዋ ፅቡቅ ትገፀ ባህር ተምፅኦ ነይራ ካብቲ ጅምር ኣይበልኩን ከታተላ የ ከም ፊልሚ ኣገዳሲት ፊልሚ እያ ዋላ ብትሕዝታ ዋላ በቲ ተዋሳእታ እትሪኦም ከለካ ብጣዕሚ ፅቡቅ ናይ ምውሳእ ክሳይ ዝነበሮም ሰባት እዮም ንቀፃሊ ከማ ከምዚ ዓይነት ንኩሉ ነገራት ንድሕሪ ተመሊስካ ነቲ ዝሓለፈ ናይ ቃልሲ ኣብ ኩሉ ኣብ ውሽጢ ናይ መስመር ናይ ፀላኢ ኣቲኻ ዝግበር ዝነበረ ንኩሉ ነቲ ዝሓለፈ ናይ ቃልሲ ስለ ተንፀባርቕ ኣገዳሲት ፊልሚ እያ ከምኡ ዓይነት ተመሳሳሊ ፊልሚ ክስራሕ ከዓ ንኩሎም ነዚ ኣብቲ ሞያ ተዋፊሮም ዘለዉ ስነ ጥበበኛታት ወይ ከዓ ደረስቲ ኣብ ከምዚ ዝያዳ ደፊኦም ክሰርሑ ዝሓሸ ዝበለፀ ኮይኑ ይስማዕኒ ተቐባልነት ዘለዎ ምስቲ ሂወት ናይ ነብሲ ወከፍ ሰብ ዝተኣሳሰረ ስለ ዝኾነ ዝያዳ ሰሓብነት ኣለዎ ካብ ዝኾነ ይኹን ፊልሚ ኣነ ብውልቀይ ክሪኦ ከለኹ ከምኡ ዓይነት ፊልሚ ኣገዳሲ እዩ ምክንያቱ ተመሊስካ ነቲ ዝነበረ ኩነታት ዘዘኻኽርን ዝገልፅን ስለ ዝኾነ ኣገዳሲ ፊልሚ እዩ ኣብ ገለ ከም ምናላቶም ኣብቲ መጀመርያ ዝነበረ ብዝሒ ተዋሳእቲ ድሓር እናጎደለ እናፀበበ ናብ ናይ ስድራ ቤት ተወሰነት ስድራ ቤት እየ ከይዳ እቶም ኣቐዲሞም ዝነበሩ ተዋሳእቲ ኣበይኣትዮም እንታይ እዩ ኩነታቶም ገለ ኣይገልፅን እዩ ግን ናይቲ ደራሲ ጉዳይ እንዲ ከም ሰብ ከም ውልቀ ሰብ ክሪኦ ከለኹ ግን ብዛዕባኦም ገለ ነገር ክርእሲ መደለኹ ነይረ ብሓፈሻ ግን እታ ፊልሚ ኣገዳሲት ፊልሚ ኣይነበረን ግን ኣብ ገለ ኣነ ሕጂ እንታይ ክብሎ ኣብቲ ናይ ኢዲት ከዓ ምናላት ኣብቲ ምንቅስቃስ ናይ መካይ ናይ ገለ ኣክንዲ ሕፅር ዝብል ይነውሕ ነይሩ ሕጂ ከምኡ ዓይነት ካብ መጀመርያ ትሒዝካ ክሳብ ቲ ናይ ሕክምና ምውሳ ምክያድ ዝነበረ ሕጂ ኣክንዲ ከምኡ ዝኸውን ሕፅር ዝበለ ክተ ዝኸውን ዝሓሸ ነይሩ ምሽ ከምዚ ንሕና ኣብዚ ሕጂ ዘመን ማለት እየ ኣብዚ ንሕና ዘለናዮ ግዜ እቲ ኩናት ከመይ ምንባሩ ገለገለ ኣይንፈልጦን እንዲና ምሂራትና እያ ኣቦታትና የሕዋትና ኣቦ ሓጎታትና ከመይ ዓይነት ቃልሲ የሕሊፎም ነዛ ናፅነት ኣምፂኦማ ምሂራትና ግድኹም ጎኒስ ነይሩዋ እዩ እትናታ ግድኹም ጎኒካ ከም ኣብ ገለገለ ዘረባ ይበዝሕ ነይሩ ብዓብኡ ከዓ እቲ ኣቑሑት ማለት እየ ኣቑሑት ንብረት እሱኢታት ኣብ ናይዚ ሕጂ ግዜ ናይ ዋላ ድሓን መኪና ገዛውቲ ብዓብኡ እውን
እቲ ንብረት ናይ ውሽጢ ገዛ ክንዶይ ከለና ናይ ሕጂ ግዜ እዩ ናይ ቀደምሲ ከምኡ ዝነበረስ ኣይመስለንን ዋላና ናይ ንብለጦ ዳ እምበር ከም ዘዕልሉና ከምኡ ንብረሰ ኣይነበረ ከምዚ ክስተ ይኸውን እዮ ሕጂ ንኣብነት ናይ ጎሚዳ ድሕራሪኢና ሓንቲ ዘረባ ከምዚ ክስተይ ድ የብራን እዮም የናውሓ ዓይነት ነይሩ ዋላ ንባዕሉ ተሓቲቱ እውን ዶንጊኡ ድምልስ ነይሩ ከምዚ ነይሮም እዮም ከ ኣብቲ መጀመርያ ፅቡቅ ነታ ፊልምስ ሰንስ ዝህብዋ ነይሮም እዮም ሕጂ ንበል መሓዛኣን ዝፋን ዝነበረት ኣበይ ጠፍያ ሕጂ ሳ ክንብልና እቲ ሓንቲ ከምስዋ ሕራይ ፈሊጥና እንዲና እቲኣ ሓንቲ ግን ናበይ ከይዳ ክንብል ንኽእል ምጥናሳ ፈሊጥና ድሕሪ ምጥናሳ እንታይ ዓይነት ሂወት ነይርዋ ወላ ሓንቲ ኣይ ረኣናዮም እቲኣ በዓልቲ ባር ዝነበረት እውን ንባዕላ እታ በዓልቲ ባር ዝነበረት እውን ሕራይ ካብቲ ባር ወፅያ መዕለቢኣ ግን ኣበይ ኮይኑ እዚ ሓደ ደ ተመለሰ ዓብ ግድል ኮይኑሎ ማለት እዩ ሓፈሻ ከምዚ ዓይነት ፊልም ከዓ ኣዝዩ ክተባባዕ ዘለዎ እዩ ነበርኩ ግዜ ከምዚ ናይ ምከና ዲና ክንብሎ ንኽእል ከምኡ ዓይነት ፀገማት ዝነበራ ይመስል ኣናእሸይ ዋላ ትኾኑስ እዩ ንዝያዳ ዕቤት ስጋብ ንዛረብ ዳሃለና ከምኡታት ነገራት ኣተኩሮ ክግበረሎም ዝሓሸ ኮይኑ ይስምዓኒ ንኣብነት እታ ቀንዲ ካራክተር ዘመን ሲ ተማሃሪት ኮይና ኣብ ተፅንዐሉ ዝነበረት ሰዓታት ገለ ክንሪኦ ከለና ትጥቀመሉ ዝነበረት ናውቲ ትምህርቲ ከም ጥራ ዝመሳሊ ምስ ግዜ ናይቲ ሽዑ ግዜ ነይሩሉ ኣይነበረን ኢልካ ክትሓስብ ተኽኢልካ ሲ ኣነ ከም ናተይ ርእቶ ኣብቲ ግዜ እቲ ዝነበረ ጥራዝ ኣይኮነን ኣቲቲ ዝፋን ተሰሊማቶ ዝነበረ ወርቂ ደሪኢኹ ዋይ ኣዲ ናይ ዘን ኩለ ናብዛ ከተማ ዘለዋ ኣንስቲ ተኣኪቡ ኳ ይክንዲ ፍርቅናታ ዘይመፅእ ዘውዴ እዛ ጓልና ዓይነት ኣይግበረላ ዳ እበል እምበር ክንደይ እኳ ኣቲ ክንደይ ከፀቢቃሎምስ ዋ ዝሓፍተይ ከምዚ ዝኣመሰለ ክዳንን ክንዲዚ ዝምብዙሕ ወርቂ እንደሞ ነዛ ንፈልጣ ሃበይ ሰልም እያ ሽዑ ከመይ ከም ትመስል ክትርኢ እያ ከም ፊልም ብጣዕሚ ፅቡቅ ብሓፈሻ ክትሪኦ ከላ ውሽጢ ከያትካ ብጣዕሚ ፅቡቅ ክቕፅልን ክምዕብልን ዘሎ ነቶም ኣዳለውታ ነቲ ዝደረሰ ይኹን ነቶም ተዋሳእቲ ብጣዕሚ ፅቡቅ ብፍላይ ገሊኦም ከዓ ብጣዕሚ ፅቡቅ ብሓፈሻ ኣብቲ መጀመርታ እቲ ታሪክ ናይ ኤርትራ እንዲ ዝገልፅ ኣብ መወዳእቱ ብግቡእ ተሰኒዱ ብግቡእ ቀሪቡሎ ክብል ኣይክእልን ብዙሕ ሃጓፋት ከም ዘለዎ ይረኣየካ እቲ ዝነበረ መነባብሮ ታሪክ ናይ ገድልና ከምኡ ከምዘይኮነ እዩ ዝነግረካ ብሓፈሽኡ ግን ንጣብ ስለ ዝኾነት ንጣብ ካብ ኣልዒሎም ኣለዉ ክንብል ንኽእል ብዝኾነ ግን ዝያዳ ዳህሳስ ዘድልዮ መፅናዕታዊ ፅሑፍ ዘድልዮ ኣብ ከምዚኻ ተጠንቂካ ክተቐርብ ኣልካ ምክንያቱ ታሪክ ንወለዶታት ዝሓልፍ ስለ ዝኾነ ዘለና ሰባት ሓለፍቲና እዚ ግን ንደቅና ደቂደቅና ታሪክ ወለዶ ሓላፊ ስለ ዝኾነ ኣብኡ ተጠንቂካ ብግቡእ ጉልበትካን ገንዘብካን ረሃፅካን ኣፍሲስካ ክሰርሖ ሓንጎልካ ኣፍሲስካ ክሰርሖ ዝግብኣካ ጥንቃቐ ዝሓተት ምዃኑ ፈለጥ ኣብቲ መጀመርታ ኣብ ኩናት በዚሕዎ ማለት ውግእ ጥራይ በቃ ደብዳብ ውግእ ደብዳብ ውግእ ኩሉ ሰብ እውን ሰልቺዎ ሕጂ ፊልም ስለ ዝኾነ እዚ ገለ ሳምፕል ወሲድካ ክሕልፍ ትብሎ እምበር ቲ መጀመርታ ተኸታታሊ ኣነ ከምተዓዘብኮ ውግእ ጥራይ ዝርኢ ነ ካ ብዙሕ ነገር ኣይረኣኹን ኣብኡ ብዙሕ ኣጓፍ ነይሩ ካብ ኣሜሪካ ምስተመልሰሲ ብቐጥታ እንዳ ስድራ ንዙፋንሲ ኣበይ ከም ዝነበሩ ኣበይ ዓዶም እንታይ እዮም ሲ ይፈልጡ እዮም ስለዚ ተጋደልቲ ኣብ ቅድሚ ገድሊ ነርና ድሕሪ ተጋደልቲ ኮይና ምስ ተመስናሲ ስድራና እንዳ ሓቦና እንዳ ባሓጎና ና ኩሉ ወለዳታ ንድሕሪ ተመሪዕካ ነርካ እውን እንዳ ሓሙካ ውን ትፈልጥ ኢኻ ኣብዚ ቁሩብ ጋብ ነራ ተወልደ እንዳ ሓምኡ ታዕዲዑ ዓዲ ይፈልጥ እዩ እንታይ ዘዘናግርን ገልን ኣለዎ ካብ ኣሜሪካ ኮይኑ ወላ ክድውልሲ ይኽእል ነይሩ ክድውል ይኽእል ነይሩ ደው ኢሉ ብዛዕባ ዝፋን ክሓትት ነይሩ ብዛዕባ ደይሮማን ስድራኡ እንዳ ሓምኡን ክሓትት ትኽእል ነይሩ እዚ ፈፂምካ ተኣሽሙስ የለን ከምኡ ኣይዳናገረካን ብወግዒ ተመርዒ ብወግዒ ሓባር ተኣኻኺቦም ነይሮም ፀላኢ ኣብ ርእሲኦም ብዝገበሮ ዘይተደለየ ነገር ግን ፋሕፋሕ ኢሎም ድሕሪ ፋሕፋሕ ምባሎም ዝፋን ምናልባት እንተወልደ ክትሓተሉ ዩ ትኽእል መይቲ ኢላ ዋላ ስድሩ እውን ኣዲስ ኣበባ ስለ ዝነበሩ ቁርብ እዚኣ ከም ቅቡል ንወስዳ ተወልደ ግን ንስድራ ዝፋን ፈፂምካ ናይ ግድን ደልዩ ደላልዩ ዓዶምን ዓውዶምን ስለ ዝፈልጥ ክረኽቦም ይኽእል ነይሩ ኣብዚ ቁርብ ሃጓፍ ዘላ ኮይኑ ይስምዓካ ምግናን ነይርዎ ምጉናን ዝነበሮ ነይሩ ማለት እዩ ንኣብነት ሕጂ ኣብቲ ናይ ሜዳ ንገዛ ርእሱ እቲ
ኣቀራርባ ና ወይ እቲ ብህወት እቲ ብሓንሳብ ኮፍ ኢልካ እትገብሮ ነገር ቁርብ ኣብኡ እንታሽሙ ነይርዎ ገለጋጋት ነይርዎ እታዴ ናይ ብሓቂ ተዋስኣይት እያ ተዋስኣት እያ ከመደመጠን ከዓ ስጋ መወዳእታ ከዓ ሰሪሓት እያ ሓንቲ ግን እታ ትረኣየኒ እታ ስእሊ ናይ ስዋኣት ዓሰርተ ግዜ ኣብ ዝኾነ ቦታ ዓዲ ተኸይዳ ምስኣ እንተ መፀት ምስኣ ኣብ ዝኾነ ትበፅሕ ክትከይድ ኮላ ምስኣ ሕጂ ሲ እዚ ናይ ስዋኣት ኣብ ገዛኣ ኣቐሚጣ ኣብ ርእሳ ዓራታ ገይራ ኣብ ዝኾነ ድድሊ እዋን መውፅኣቶ ግን እንታይ ኮይኑ ኣብ ጀንቢል ኣብ ፈቐዶ ቦታታት ምኻሲ እዚኣ ቁርብ ከምዚ ሲ ኣይባህልናን ባህልና ኣይኮነን ወይ ከዓኒ ካብቲ ታሪክና ከምዚ ጌርካ ትሕዞ ዓይነት ኣይኮነ እወ ሕጂ ኣነ እዚ ንጣብ ዝኽሪ ዘመን ክበሃል ከሎ ሲ እዚ ከቢድ ረዚኒ እቲ ክሳዩ ግን ኣነ እንታይ ምበልኩ መሲልካ እ ሓደሓደ ግዜ እኳ ይለኒ ነይሩ እንዲት ምርኣይ ግን ኣብተን ዝረእኹለን ተገዲሰኒ ዝርኢ ነይረ ሕጂ ኣብቲ ናይ ሓፋሽ ውድባት ሲ ሂማንሲ ብዙሕ ኣብርኩት ኣብርኪታ ሂማን ሕጂ ሂማንሲ ጠኒሳ ንገሊ ክትወፅ ኮላ የርእካ ድሕሪኡ ግን ታሪካ ውላ ሓንቲ ኣይተገለፀን ካልእ ዋላ ኣባድዊን ብዙሕ ጅግነት ፈፂሙ ብድሕሪኡ ኣይተገለፀን ካልእ እዚ ናይ እዚ መንሽም ተወልደ ሲ ልክ ኣብ ፍቕሪ ነይሮም ምስ ዙፋን ኣብ ወላ ሓንቲ ኣብቲ ናይ ገድሊ ግን ኣበርኩቶ ወላ ሓንቲ ይብሉ ግን ርእሲ ከዓ ኮይኑ ንሱ ከዓ ወፅ እዩ እዚ ኣነስ እዚአንሲ ብዙሓት ተሓሳስባ ንማለት እዩ መጨረሻ ናይ ዘመን ከዓኒ ኣብቲ ኣወዳዳእሲ ቁርብ ሓፂራ እምበር ዘይተፈፀመ ኣይኮነን ብዙሕ ከምኡ ታሪክ ተፈፂሙ እዩ ግን ቁርብ ሓፂራ ኣብቲ ኣረኻኽባ ኣወዳዳኣ ዓት ዝነበረ ዝሓለፍ ዝነበረ ሂወት ኣብኡ ኣነ ተንፀባሪቃ ክብላ ይክእልን እየ ንሃናሲ ዝተሰነደ ታሪክ ኣለና ናልባሽ ክዋሱ እንድሕር ኮይኖም ንዑ ሓዋዊሶም ክገብሮ ዩ ዘለዎ እምበር እዚ ህያው ታሪክ እዩ ንሕና ንዕድጎ ይኮናን ዘለና ኣብ ባይታ ዝነበረ ከምቲ ዝነበረ ክቐርባ ኣደ ናይ ዝፋን ኮይና ዝቐረበት ኣነ ልዕሊ ዝኾነ የመስግና ምክንያቱ ኩሉ ነገር እያ ብመሰረቱ ካብ መጀመርታ ዝጀመረታ ስጋብ ትውድእ ከምታ ዘላታ ኣደ ኮይና ብኣደ ኮይና ወዲኣቶ እዚኣ ልዕሊ ኩሉ ኣነ ኮኸብ ናይታ ፊልም እያ እንተበልክዎ ምግናን ኣይኮ ምስ ገድልን ሂወት ገድልን ዝተኣሰር ኩነታት ግን ከምኡ ዘለዎ ክንፀባረቅ ክኽእል ኣለዎ ናይ ትማሊ ህያው ታሪክ ንሃናሲ ኣብ ኣከዳድናና ኣዘራርባና ሂወትናስ በዓልና ንፈልጦ ኢናኖ እቲ ከምኡ ሂወት ዘይምፅብራቆ ምግናን በዚሕዎ ኣነ ዛሕሪ ሕጂ ክእረም ዘለዎ ጉዳያት ኣለዎ ኣቲ ዝፋን ዝፋን እየ ኣብያ ትግርያ እንታይ ክትኣብየኒ ዳ ዘኸዳነ እምበር ብሽን ትበስብስ ኣቢላታ እዛ ሰበይቲ ሓንሳ ምትዋዕ ተጀሚራ ከምዚ ኣረጊት ከ ብውዕውዕ ክትትውዕ ኣብዛ ንጣብ ዝኽሪ ዘበን ዘለኒ ርእቶ ከምቲ ንኩሉ ሰብ ዝከታተሎ ሰንበት ክኾን ከሎ ሰንበት ንክትመፅእሱ ህወኽ ነራ ኣነ ብናተ ምክንያቱ ሰንበት ብዙሕ ነገር ንዘሎ ኣብ ገዛ ኮፍ ኢልካ ምስ ፋሚሊካ ኮፍ ኢልካ ቡንዳ ሰተኻ ንዓ ክትመፅእ ሰዓት ክትኣክል ሲ ብጣዕሚ ይርበፅ ነይረ ምክንያቱ ከም ዝተኸታታል ፊልም ምዕዛብ ደስ ስለ ዝብለኒ ብፍላይ ከዓ ናይ ሃገርና ክኾን ከሎ ኣብኣ ግን ቁርብ ንዓይ ኣብ ወዳዳ ቁርብ ኣይተረድአትንን ፕላስ ፍሉጥ ነገር ኮይኑ ገለ ፍሉይ ኣክት እንተዝፍጠር ምክንያቱ ንኣብነት ኣብታ ናይ ቤት ፍርዲ ክራኽቡ ከለዉ ምስተወልደ ዝፋኑ እተወልደ ክራኽቡ ከለዉ ሲ ብዙሓት ሰባት ንኣብነት ኣብ ገዛና ሽዱሽተ ሸውዓተ ሰባት ኮይና ንሪያ ነርና ነይሮም ጋይሽ ልመፁኒ ሕጂ እንታይ እቲ ኣክት ፍሉጥ ኮይኑ ዝፋን እተወልደ ክትረክብ ኮላ ሲ ክትወድቕ እያ ፔንቶ ክትከውን እያ ገለገለ ካልእ ኣክት እንተዝፍጠር ዶም ሓሸ ኣነ ብዙሕ ኣፍሉጦ የብለይ ናብ ኣርት ምክንያቱ ዋላ ንእሽተ ይተናኽፍ እየ ኣብ ተዋስቦታት ገለ ይፍትን ጀማር እየ ከምዝተማሃረ ይደልየ ተኣርት ግን ገና ይበፃሕኩም ኮይኑ ዝስማዓኒ ግን ኣብቲ ፈፃፅማ ቅሩብ ገለ ጉድለታት ነይርዋ ንጣብ ዝኽሪ ዘመን ትብል ኣዝያ መሃሪትን እቲ ኣስተምህሮኣ ከዓ ዝያዳ ነቲ ናይ ቀደም ዝነበረ ዛንታታት ነዚ ንነብሮ ዘለና ሕጂ እውን ስለምንታይ ከምኡ ተዘይሓልፍ ነይሩ እዚ ናብራ እዚ ከምዘይነብር ርጉፅ ከም ምዃኑ ዘንፀባረቐት ለይ ንዓይ ከምኡ ኸይ ዝስምዐኒ ብጣዕሚ ፅብቕቲ ወላ ኣብ ካስቲን እውን ብዙሕ ጌጋታት ዘይረአ ኩሉ ኣብናተይ ኣዝያ ፅቡቕ መረፃ ተዋስእቲ ካብ ዛንታት ሒዝካ ፅቡቕ ተላቢሶሞ እየ ዝብል ብጣዕሚ ፅቡቕቲ ፊልሚ ተኸታታሊ ፊልሚ ኢኖ ኣዝዩ ህላኺ እዩ ገለ ምሻለካ እቲ ካሜራማን ከይረብረብ ወላ ጉለተ ተረኸቡ ኣነ
እመነኒ ከም ነቐይፈታ ክነቕፎ ይክእል እኒ ስለምንታይ ነዛ ናይ ክልተ ሰዓት ናይ ሓንቲ ሰዓት ፊልም ኸማን እንታይ ዓይነት ሓይሊ ነውፅእ እንታይ ዓይነት ክሳራታት የጋጥመካ ስለዝፈልእ እዚ ክተኸታታሊ ፊልም እዩ ሓደ ኮንቲኒቲ ክትሕሉ ገለ ናይ ተዋስእቲ ሜክኣብ ናይ ጠባይ ምቅያር ኣሎ ናይ መገሻ ናይ ገለሉ ነዚ ኩሉ ተፃዊሩት ደራስን ዳይሬክተርን ካብ ማናጀር ጀሚርካ ዘለዉ ካሜራማናት ዝገበርዎ ዓቕሊ ብጣዕሚ ከመጠላዓል ናይ ባሓቂ ቀሊል ኣይኮነን ፊልሚ ክትሰርሖ ከረድአካ ጂ ሓንቲ ክሊፕ ክሰርሐ ቀኒ ኣጋይሽ መፅኦም ቀኒ ምሳና ክርዮ ቀኒ ከምዚ ድ ኢሎም ሰብ ንክርዮ እዩ ቀሊል እዩ ንክስራሕ ዝወፅእ ሃልክ ግን እመነኒ ብጣዕሚ ከቢድ መስዋእቲ ከም ዝኸፈሉ በዚ ጋጣሚ ብጣዕሚ ንፉዓት በቃ ኣይደሎ ብከምዚ ክገልፆ ዝኽእል ብዛዕባ ናይ ንጣብ ዝኽሪ ዘበን እየ ክብለለየ ብጣዕሚ ፅቡቅ ነይራ ድዕ ከምዝተኸታተልናዮ ምስ ፋሚሊ ኮይና ፅቡቅ ርክብያ ብፍላይ ንሕና ምስትናኣሹ ምዃና ብዙሕ ምሽ እቲ ናይ ናፅነት ገለ ሳይንፈልጦን ኢና ነርና ከመይ እዩ እንታይ ነይሩ ገለገለ ብዝያዳ ፅቡቅ ብጣዕሚ ቀፃልነት ክህልዎ ኣሎ ዝብል ኣነ ምክንያቱስ ናይ ናፅነት ስለዘይንፈልጦ ንሕናስ ብዝያዳ ንኣሹ ስለ ዘለናስ ብሕጂ ደለዉ ወለዶን ዝያዳ ክፈልጥዎ ናፅነት ከመኢሉ መፅኡ ገለገለ ብጣዕሚ ፅበቕቲ ነራ ቀፅልዎ ብዛዕባ ፊልሚ ንጣብ ዝኽሪ ዘመን ሲ ብጣዕሚ ሰሓቢት ብኩሉ ነገር በቃ ሰባት ሰዓታታ ሓልዮም ከመይ ንኤርቲቪ ኣብታ ሰዓታ ገዛውትና ክሳብ ዝፅሙ ኣብታ ሰዓታ ኮነኢልና ኢና ንከታተላ ታሪካዊት እያ ኣብ ፍቕራዊ ሂወት ከመይ ናብራ ነይሩ ከመይ ፀገማት ማዕረ ክንደይ ንደቂ ሰባት ኣብ ስነኣምራዊ ፀገማት ክንደይ የጓንፎም ነይሩ ካብቲ ብዙሕ ሲ ብኸፊሉ ሲ ኣብ ናይ መግዛእቲ ሲ ዘምጦ ፀገማት ብጣዕሚ ማለት ዝትንክፍ ፊልም እያ ብዛዕባ እዛ ንጣብ ዝኽሪ ዘመን ኣዝያ ኣስሒባትኒ ፈተያየ ዘይፈልጦ ታሪክ ፈሊጠ እታሪክ ድማ እዞም ሓያሎት ተጋደልትና ብዛዕባ ኤርትራ ነዚ ኩሉ መከራን ስዕረትን ሽግርን ፈቲሖም ዓወት ረኺቦም በዚአ ከዓ ነዛ ንጠብ ዝኽሪ ዘመን ስሒባትን ፀገዛ ባሓ ወይሲ ድኽነ ዳ ዓይነወት ተባዕታይ ሕብሩን ምስሉ እንዳ ድምሲ ዝተብሎ ሓቂ ኸ ኣይ ከንጓልን ስተይትን ማለተ እዩ እምበሪ ርሑቅ ከይገትክን ዓይደ ይትርኢ ብድኽነት ኮይኮም ኮሮን ሸመሲ ኢለ ዘለኹቲ ንስኻ ፅቡቅ ኢካ ደላ ክታ ፀገዛ ኳዕወዳ ብንእሽተ ኣይትርኢኒ እዚ ድኣና ዓይነት ከይኮኑ ዘይተሓብኦ እዩ ዝበሃል ግን ብመሰረቱ ንኣፌት ኣይዘለና ኣነ ኣብቲያ ፊልም ኣብቲያ ፊልም ደይ ስነ ምግባራዊ ደይ ናይ ኤርትራ ውታሽሙ ኮይኑ ተሰሚዐኒ እቲያ ሰራሕተኛ ኣብቲ ፊልም ዝነበረት ነቲያ ጓሎም ነቲያ ደቂ እትኦም ተጋደልቲ ጓል ዘመን ንዓኣ ኣነስ ኣብ ብዙሕ ቦታ ሰሪሐ ብዙሕ ቦታ ሰሪሐ ብዙሕ ከዓ ሕማቅ ነገር ርአ ትብል ሕጂ ካብኡ ክልተ ገዛ ካብተን ዓሰርተ ገዛ ድኣተዎን ክልተ ገዛ ናይ ብሓቂ ፅቡቅ ደይኮነ ዘረብያ ዛሪባ ክንቀፍ ደለዎ እዩ ኣብቲን ክልተ ገዛ ሓንቲ ሰብኣይ ሰታይ እዩ ነይሩ እዚ ሰታይ ሰብኣይ እዚ ኣምሲዩ ስበ ድኣቱ እሳ ኣምሲ ከምዳት ስለትፈለጥ እሳ ደገ ደገ ምስያ ፍቕዶ ዝኾነ ቦታ ምስያ ኣቐዲ ማእትያ ከም ኣብ ገዛ ፀንሐት ገለ ትገብር እቲ ካልኣይ ትገዛ ከዓ ዝሰርሓትላ ሰብኣይ ጋሻይ ስለ ዝነበረ እሳ ጨነኣ ገይራ ገለ ገይራ ዝትወፅእ እሞ ብዙሕ ነገር ገይራ ከም ትምለስ ትብል እዚስ ናይ ብሓቂ ስነ ምግባር ኤርትራ ድዩ ከምኡ ዓይነት ኣለና ድዩ ኣብ ኤርትራ እዚ ነቐፌታ እዩ እዚ ከምዚ ዓይነት ነገር ነ ጓላ ሱ ብቀሊል ገይሩ እንተወሰዶ ብካልእ ትርጉም ስለ ዘልብ ዘለና እዋን ናይ ብሓቂ ክንቀፍ ደለዎ እዩ እዚኣ ክእረመላ ኣለዎ መረምታ ውን ክወስደላ ኣለዎ ምክንያቱ ከምኡ ዓይነት ኣብ ኤርትራ ባህሊ የለዎ ብጣዕሚ ክድፋኣሉ ደሎ እዩ ምክንያቱ ስለ ክድፋኣሉ ደሎ ንኣብነት ጎረቤትናስ ደይ ታሪኮም ናትና ታሪክ ናትና ባህሊ ናትና ስነ ጥበብ ናትና ኩሉ ዮም ዝወስዶ ዘለዉ ሕጂ ንሕና ድሕር ደይ ሰራሕና ኣሉ እቲ ናትናስ ነዚ ደሎ ወለዶስ ናቱ ኣይመስሎን እዩ ስለዚ ናትና ኣብ ኩሉ ነገር ኣብ ፊልማት ይኹን ኣብዚ ባህላዊ ጉዳያት ይኹን ኣብ ታሪክ ምንጋር ይኹን ሕሉፍ ታሪክ ክንገር ክኽእል ኣሎ ብታሪክና ድዛረቡ ብታሪክና እንታይ ክንድብሉ ዝመንእሰይ ወለዶ ካ ታሪኩ ድሕር ደይ ፈለጥ ኮይኑ ትርጉም ደሎ ኣይኮነ ስለዚ ታሪክና ክንገር ኣሎ ብድኮነ ተፈላለየ ብተፈላለየ ኣብዚ ፊልም ይኹን ኣብ ቲያትር መስ በሎ ኣብ ድራማ በሎ ኣብ ኩሉ ነገር ክለምድ ክኽእል ኣለዎ ታሪኹን
تاريخ ابوتاتهم كفلت اسي تاريخنا تحلاقتنا ناي حلف ولودا خا كمهارو خرال زولودو زي ناي بحقي دحيرنا لنا دونغينا لنا بحجكن كحسبوا له الله يبحالاي تصدز بطعم صبويت فيلم قصرالو يدول فيلم زي بطعمي نكاتاتلا نيرنا مهاريتي انا تي زحلف قفعتات كانت ولودو كنا انا ونا زهاخيراتنا انا تولدت راح يكون انا وتحلف الزهاخيراتنا بطعم مهاريتي لي هي انا تقلصا Give me a sense of the city.